ሽሜት ፕሮግራምና ጅምሪና እንኳን አብደሃና ቤት እግዚአብሔር ነፃ ሃሌሉያ እጅ ድማ መዝሙር ሒዝና መጽና ለና ሃሌሉያ ሃሌሉያ እግዚአብሔር ኩሉ ዝገበረና ነገር እንዳመስገና ሃሌሉያ ኩሉ ዝገበረና ነገር እንዳዘከርና በምስጋና ነው ሃሌሉያ وعلت እግዚአብሔር ጸጥብካ ይወዳል ሃሌሉያ እግዚአብሔር ካባና ደደለ ነገር ምስጋና ጥራህ ሃሌሉያ ካለ ምንም አይደለም ካባና ሃሌሉያ እግዚአብሔር አቦይ ነመስግነካልና እግዚአብሔር አቦይ ተመስገን እግዚአብሔር ለወመድማ አብዝደው መባና እግዚአብሔር አቦይ አይ በخلتنا ናይ በኃይልና እግዚአብሔር አቦይ ምሕረትካ ስለዝበዝሐልና ጸንቀኻ ስለዝበዝሐልና ሃሌሉያ ሃሌሉያ እግዚአብሔር አቦይ ተመስገን እግዚአብሔር ሃሌሉያ ሕጅ መስግነካ መጽላንና እግዚአብሔር ሃሌሉያ እግዚአብሔር ተመስገን እግዚአብሔር ተመስገን ብለካልና እግዚአብሔር አቦይ ነተዓብስም ካልዕል ነብሎለና እግዚአብሔር ሃሌሉያ ጀከኻ ኻልእ የበልናን እግዚአብሔር ጀከኻ ኻልእ ነምልኾ አምላኽ የበልናን ጀከኻ ካልእ ንሰግደሉ አምላኽ የበልናን ሃሌሉያ እግዚአብሔር ተመስገን እግዚአብሔር አቦይ ሃሌሉያ ክንድቅስን ክንትስን ትገበር ካስኻኻ ሞ እግዚአብሔር አቦይ ተመስገን ንወጽኽን አቱ እግዚአብሔር ሰላምን ብድሓን ስለተንብረና ደለሃ እግዚአብሔር አቦይ ተመስገን ሃሌሉያ እግዚአብሔር አቦይ ተመስገን እግዚአብሔር አቦይ ንስኻስ አባና ምስጋና ጥራሕኻ ድደሊ ሃሌሉያ እግዚአብሔር እግዚአብሔር አቦይ ነመስግነካልና ሃሌሉያ ነቲ ክቡር ስም ካልዕል ነብሎለና ነቲ ዓብ ስም ካልዕል ነብሎለና እግዚአብሔር ሃሌሉያ ንዓና ክትብል እግዚአብሔር አቦይ መስቀል ድሞትካ ሃሌሉያ ነመስግነካልና እግዚአብሔር አቦይ ጀከኻ ኻልእ የብልናን እግዚአብሔር ሃሌሉያ አንተ ትበቃኛለህ የኔ ጌታ ሌላ ምንስ ያሻኛል አንተ ትበቃኛለህ የኔ ጌታ ሌላ ምንስ ያሻኛል አንተ ትበቃኛለህ ጌታዬ ሆይ ሌላ ምንስ ያሻኛል እግዚአብሔር አለልኝ ለኔ እግዚአብሔር አለልኝ ለኔ እግዚአብሔር ንስኻለኻና ሃሌሉያ
ተድلينا እግዚአብሔር ሃሌሉያ ሃሌሉያ እግዚአብሔር አቦይና መስግነካ ለና ሃሌሉያ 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 ቃልካ ከም ድብሎስ አቶም አሕዛብ ኩልኩም አዳውኩም አታቅዑ ንአምላኽ ብድምፂ ሓጎስ እልል በሉሉ ልዑል እግዚአብሔር ዘፍርህ እዩ እሞ ኣብ ዘላ ምድሪ ዓብ ንጉስ እዩ ሃሌሉያ ሕጂ ድማ ክንዝምረልካ ኢና እግዚአብሔር ክንዝምረሉ ኢና ዓብዩ እንዳበልና ሃሌሉያ ፍቅሪ እግዚአብሔር እንዳዘከርና ክነምልኮ ኢና ሃሌሉያ ሃሌሉያ ሓቅን ብመንፈስን ኣብ ቅድሚኻ ንቐርብ ኣለና እግዚአብሔር ሃሌሉያ ፍቅርኻ እንዳዘከርና እግዚአብሔር ኣቦይ እጅ ድማ ክንዝምረልካ ኢና ሃሌሉያ Night
يسوس علو كل تزيلو يسوس علو كل تزيلو يسوس علو كل تزيلو يسوس علو كل تزيلو يسوس علو كما يكرك خلو هاليلويا هاليلويا خبرين እግዚአብሔር ገና ለእግዚአብሔር ክንዝምረልና ሃሌሉያ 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 ገና ለእግዚአብሔር ክነብሎይና ሃሌሉያ
يزعمني كبير كتاريك شعو يزعمني كبير كتاريك شعو يزعمني بمعك البحري ودنا لوكا قبل علمايات مدد لوكا أسر كيركب عكايداها سرح كادرو مني مسلكا ينطا إلتا نفتي وقعتا أما كالزبو كبير بويتا ينطا إلتا نفتي وقعتا أما كالزبو كبير بويتا كمي تبلكو كمي يزيح الشكا نتكاثر يدخنكو شعوري يتعملكا كمي تبلكو كمي يزيح الشكا نبينها دخنكو شعوري يحشكا أهو كبر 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 قزا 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 نقص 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 ملخ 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 كبر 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 قزا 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 نقص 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 ملخ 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 ملخ
هللويا كبرنا እግዚአብሔር ይሁን መዘመራን እግዚአብሔር ይባርክኩም كبرنا أملاخنا يخون زي سومن زي سومن صلواتن نقبرلو أبكر مجزيا بهير نقربلو سومونيو خوين زلو كبرنا أملاخ يخون حجون عبيرنا قالنا بمسمر قالنا خاب أكل ترخيبنا نصلينا أبكر مجزيا بهير نودغينا كبرنا أملاخ يخون مجمريا أب يوئيل معرف كلته كاب تقصى عسر تغلته تقع تقصى عسر شوعته زلو مسنببكو نصلينا اجتيابهير مسكن نصليو أرستي بزعبا حزبنان مدرنان بزعبا كل شناخ بزعبا قروبا بتهاجرنا بزعبا إثيوبيا كمون السودان بتخبابينا زلو كله زيابير هداتن من رقاقن من تخقبر زيابير كبصحون هزبنا مدرنا خبتصح زمن عرفتي زمن سلام زيابير كبرنا زيابير مهلل لا يسمعي موب كنمك زيابير أملاخنا مهلل نصلي سبح حيلو أي برتعنيو تصحيف الله بخلتنا بحيلنا نبصحو زين خل زيابير كن كبتصح زخل أملاخ سلزخونه بمحرات خرد عنا نصلينا قدم جناب قولسي زلو أب يوئل زلو معرف كلته بتقصى عسر تقلته جميرو كم بوي مبارسي حجون بصومن ببخياتن بقود زمان بملؤ لبخم نباي تملسو يبل እግዚአብሔር نسو نخرادن غاي سالخ املو بكيدما تتعساي رحرحن محارن يمو كدانكم ايكونن لبخم دما قددو يبل እግዚአብሔር ناب እግዚአብሔር املاحكم وان تملسو تتعاسو زملس انتخونه دحريو دمان እግዚአብሔር املاحكم مسوات بالعن مسوات مستن برخت زحدق انتخونه من يفلت ابصيون ملخت نفحو صوم قدسو اخيبا صوعو حزب اكبو محبر قدسو ارغو تاكبو قلعن طبز طبون اكبو مرعاوي كبيت يوصا مرعات كاب حلفنيا اتوم كهانات اغلغلتي እግዚአብሔር امونغو اداراشن مسوين يبكيو يبولون وእግዚአብሔር لحزب خان حفو نترستخا عذاب كغزو ويلكان ملاقص يحليفكا يتحبوم سلامنتايك احزاب املاخهم ابي الله زبحال سلامنتايك احزاب ابا احزاب املاخهم ابي الله زبحال كبرنا أملاخ يخون كنصلينا بدحري زلو تغسون كنم بوينا هللويا እግዚአብሔር أملاخنا لو من نصلي لنا بقدمي خان نقرب علونا እግዚአብሔር ረድኤትና ንስኻይኻ ዘማራይ ረድኤተይሲ ካበይ ዝመጸኒ ካብቲ ሰማይን ምድርን ዝገበረ እግዚአብሔር ይዝመጸኒ ኢሉ أملاخنا ንጽልይ ለና እግዚአብሔር ከቢዱና ውሽጥና ያስቆርቆራሎ ሁነታት ህዝብናን ሀገርናን ሁነታት ኢትዮጵያ እግዚአብሔር ጎይታ ሰራዊት አቦ ተፈጠርናላ ምድሪ አባዝቦቆልና አይዓረፈትን እግዚአብሔር ጥሜትን ስእነትን እግዚአብሔር ጎይታ ሰራዊት ስቃይን በዚሑ እግዚአብሔር أملاخنا سعمعس نزخت صممويخا محرت ديكون كان تفتو بمحرت بامصانا نزبنا باردايو እግዚአብሔር وእግዚአብሔር أملاخنا نزبنا انت زيرد كايوسي ምናምን ክንከውኒና
ወእግዚአብሔር ጎይታ ሰራዊት አቦ ነው ኣብ ኢትዮጵያ ዝኸውን ዘሎ ርአ ምሕረትካ ኣብ ኢትዮጵያ ክዝርግሕ ወእግዚአብሔር አምላኽና ሳለኻ ኣብ ኢትዮጵያ ክኸውን ዘሎ ዝርግርግን ሕንፍሽፍሽን መወዳእታ ክትገብረሉ ቅትለትን ሞትን ደው ክብል እግዚአብሔር ንስኻ እግዚአብሔር አምላኽና ትረዳእ አምላኽ ኢኻ ከምቲ ብዘመን ዳዊት ዝቐዝፍ መልአኽ እናቐዘፈ ዝብኸጥፍእ ከሎስ ንስኻ ነቲ መልአኽ ሕጅስ ይኣክል ደው በል ሰይፍኻ ኣብ ሰገባኻ መለሳ ዝበልካ እግዚአብሔር ሕጂ ዝኸውን ዘሎ ጥፋት ድማ እግዚአብሔር መወዳእታ ክትገብረሉ ሰይፊ ካብ ማእከል ህዝቢ ክወፅእ ክርሕቕ እግዚአብሔር ሞትን ጥፋትን ደው ክብል ሕማምን ስቃይን ደው ክብል ጥሜትን እግዚአብሔር ጭንቀትን ደው ክብል ደው ከተብሎ እግዚአብሔር አምላኽና ንልምለካ ኣለና ኤርትራ ቀልጢፋ ዳዋና ባኻ ከተልዕል እግዚአብሔር ክትዝክራ ብሳህለኻ ክትመጻ ብምሕረትካ ክትመጻ ደቂ ህዝብና ክትዝክሮም እግዚአብሔር ንጸልይ ንኢትዮጵያ ድማ ንጸልለና ቀልጢፋ ዳዋ ከተልዕል ባኻ እግዚአብሔር ናባኻ ክትምለስ እግዚአብሔር ጎይታ ሰራዊት አቦ ነቕዓ ኩሉ ክትጽግን እግዚአብሔር ብሳህለኻ ክትበጽሓ እግዚአብሔር ጎይታ ሰራዊት አቦ ፍርሃትን እግዚአብሔር ጎይታ ሰራዊት ምንዋጽን ዘሎ መወዳእታ ክትገብረሉ ጎይታ እንጽልለና እግዚአብሔር አምላኽና ንስኻ እሙን አምላኽ ኢኻ ርሕሩሕ አምላኽ ኢኻ ርሕራሕኻ መወዳእታ ይብሉን ፍቕርኻ መወዳእታ ይብሉን ድንጋጽካ መወዳእታ ይብሉን እሞ እግዚአብሔር بفرداي تمصا بدنغاصكا دامصا بفرداي تمصا بمحرتكا دامصا وእግዚአብሔር ጎይታ ሰራዊት ነዘን ሀገራት ዚያተን ጎይታ ምሕረት ግበረለን ወእግዚአብሔር ንሱዳን ውን ጎረቤት ሀገር ምድሓን ክትገብር ወእግዚአብሔር ምሕረት ካንሳለኻን ድማ ኣብ ቅርና አፍሪካ ኣብ ሱዳን ኣብ ኤርትራ ኣብ ኢትዮጵያ እግዚአብሔር ኣብ ጅቡቲ ዘሎ ስቃይ ኩሉ ተቀንጢጡ ክወጽእ ዕረፍቲ ነዝቦታ ዚ ክትቦ እግዚአብሔር ንጸልለና ላኽ ተለመነና ንምህለላለና እግዚአብሔር ዝጊዮ መሃረና ክርስቶስ ንብላለና ምሕረትካ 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 ንደልለና እግዚአብሔር ምሕረትካ ንደልለና እግዚአብሔር ምሕረትካ ንደልለና ወአምላኽና ስቃይ ትብል አምላኾም ዳ አበያሎ አይበሉና እቶም ዘይፈልጡኻን ዘይአመኑኻን መላገጺ እቶም ዘይአምኑ መላገጺ ኤቴስ ኸይንኸውን መላገጺ እቶም አምላኽ ዘይብሎም ምንት ኸይንኸውን አምላኾም አበየሎ ንኾንቲዮም ዝግዕሩ ዘለዉ ምንት ኸይብሉናስ እግዚአብሔር ንስምካ ክብሮ ንቅዱስ ስምካ ንስኻ እግዚአብሔር አማከልና ግለጾ ምህላውካ ትሰምዕ አምላኽ ምዃንካ አምላኽ አብርሃም ሎምርኢ አምላኽ ይስሐቅ አምላኽ ያዕቆብ አምላኽ እስራኤል ዘይትልወጥ አምላኽ ኩሉ ዝፈጠርካን ዝገበርካን ማለያን ወእግዚአብሔር መዘናን ዘይብልካ እግዚአብሔር አምላኽና ሎሚ ክትረድእ ንጽልለና እግዚአብሔር ንስምካ ክብሮ እግዚአብሔር ምህላውካ ርኢ ኩሉ ኸኣሊ ምዃንካ ርኢ እግዚአብሔር ጎይታ ሰራዊት አበያሎ አምላኾም አይሰብለና ጎይታ ርዳና እግዚአብሔር ጎይታ ሰራዊት አለኻ ንፈልጥ አለና ንሕና ንኣምን አለና ከም ዘለኻ ትዘለኹ ዘለኹ ዝበልካ ኩሉ ግዜ ህልዊ ዝኾንካ አምላኽ አለኻ ፈጣሪ ኩሉ ዓለም አለኻ አምላኽ እግዚአብሔር ንስኻ አሎኻ እግዚአብሔር ምህላውካ ርኢ ድምፂ ባሮትካን ምጭራሕ ህዝብኻን ርኢኻ ምላሽ ሃብ ዘደንቕ ነገር ግበር ንምድሪ ፈውሳ እግዚአብሔር ጎይታ ሰራዊት ካብ ቅልውላውን ምዕልባጥን አድሕና እግዚአብሔር ጎይታ ሰራዊት አለኻ ንስኻ ብረድኤትካ ምጻእ ብምሕረትካ ምጻእ እግዚአብሔር ብሳህለኻ ምጻእ እግዚአብሔር ጎይታ ሰራዊት አቦ ኤልሻዳይ አምላኽ ብኻልነትካ ምጻእ ህዝብና ዕርፎ ንብዓታት ዴታት ይደረዝ እግዚአብሔር ዝተሰብረ ልቢ ጸገን እግዚአብሔር ብኽያት ይወዳእ አውያት ይወዳእ ጋዓር ይወዳእ እግዚአብሔር ጭንቀት ይወዳእ ወእግዚአብሔር መወዳእታ ግበረሉ እስኻ ንኹናት እንሆ መወዳእታ ትገብረሉ ንቐስት ትሰብሮ ንኹናት ትቐራስሞ ኢኻ
ወእግዚአብሔር ውግእን ዕግርግርን መወዳእታ ግበረሉ ሰላም ወእግዚአብሔር ካባኻ ካብ አምላኽና እቲ ፍጹም ዝኾነ ሰላም አውርደልና እግዚአብሔር ርዳና አቦታትና ይዓረፉን ንሕናውና ይዓረፍናን ዘርናን ደቅናን ውና ይዓረፉን ካብ ወለዶ ዝሓልፍ ስቃይ ተሳቂና ኢና እሞ እግዚአብሔር ሎም እስራኤልና ዳ ሩሕሩሓት ዒንትኻ ይጠምታና እግዚአብሔር ይጠምታና ዒንትኻ ምሕረት ግበረልና እግዚአብሔር ምሕረት ግበረልና ጠምተና ስለታ መስቀል ዝወዓለ ወድኻ ኢየሱስ ክርስቶስ ስለትበጀ ኃጢአትና ዝሓለፈ ኢየሱስ ክርስቶስ ኢልካ እግዚአብሔር ጠምተና ጽድቅና ጽዮ ጨርቂው ጽድቅ ይብልናን ኃጢአት ተመላና ምዃንና እንፈልጣለና ጽድቅናስ ኢየሱስ እዩ በኢየሱስ ክርስቶስ እንመጽአለና ለትዝላኽካ ወድኻ ኢየሱስ ክርስቶስ ጠምት ኢየሱስ ጠምት ስለ ስም ወድኻ ኢልካ እግዚአብሔር ምሕዋይ ምድሪ ግበር ስለ ወድኻ ኢየሱስ ክርስቶስ ኢልካ ምሕዋይ ህዝቢ ግበር ስለ ወድኻ ስለ ኢየሱስ ክርስቶስ ኢልካ ድንቅን ተአምራትን ግበር ስለ ወድኻ ስለ ኢየሱስ ክርስቶስ ኢልካ ኩነታት ምድርናን ኩነታት ህዝብናን ለውጥ ስለ ወድኻ ስለ ኢየሱስ ክርስቶስ ኢልካ እግዚአብሔር ንኢትዮጵያ ምሕረት ግበረላ ስለ ወድኻ ስለ ኢየሱስ ክርስቶስ ኢልካ ሱዳን ምሕረት ግበር እግዚአብሔር ንጽልሎና ስለቲ ኣብ ዲያስፖራ ዘሎ ህዝቢ ፋሕ ዝበለ እግዚአብሔር ፋሕ ጭንግራህ ኢልና እግዚአብሔር ታይ ተሪፉና እግዚአብሔር ጎይታ ሰራዊት ነቲ ፋሕ ዝበለ ህዝቢ ጸምቶ አፈቆዱ ኣብ ምድረ በዳን ወእግዚአብሔር ኣብ ተፈላለ ኩነታት ዘሎ ኣብ ቤት ማእሰርቲ ዝሳቀ ዘሎ እግዚአብሔር ጎይታ ሰራዊት በጭንቀት ዝሐልፍ ዘሎ በይኑ ዝኾነ ሰማዕ ዝሳነ ኣብ ስደት እግዚአብሔር ጎይታ ሰራዊት ኣብ ዘይ ምድሩ ኣብ ምድር ጓና ኮይኑ ዝበክ ዘሎ ህዝብና ጠምቶ እግዚአብሔር ፍትሑ እግዚአብሔር አምላኽ ፍትሒ ንስኻ ኢኻ ርዳዮም መንሰያት ደቅና እግዚአብሔር መንሰያት ርዳ እግዚአብሔር በخيات መንሰያት ስማዕ ምጭራህ መንሰያት ስማዕ ወእግዚአብሔር ዳአገኒ አው ውሽጦም ወእግዚአብሔር ዘእው ዘሎ አውያት ህዝብኻ እግዚአብሔር አውያት ደቅና ስማዕ ርዳዮም ኣብ ምድረ በዳን ኣብ ባሕርን እግዚአብሔር ኣብ ስንጭሮን ወእግዚአብሔር ኣብ ስደት ወእግዚአብሔር ኣብ ዓድጓና ኮይኖም እግዚአብሔር ዝሳቀዩ ዘለው መንሰያትና መንሰያት እግዚአብሔር አይዓረፉን ዕረፍቲ አይረኸቡን ልቦም አይቀሰነን ወእግዚአብሔር ተኸላቢቶም ወአምላኽ ከልበትበቶም ያክል ክትብል እግዚአብሔር ክትወዳአሎም መከረኦም ንጽልሎና ጎይታ ኽብሪ ስምዓና ትሰምዒኻ እግዚአብሔር እቲ እዝኒ ዝፈጠረስ አይሰምዕንዶ ወእግዚአብሔር ስምዓና እግዚአብሔር ስምዓና ርዳአና እግዚአብሔር ረድኤትካ እንደልለና ዝብኻይና ወእግዚአብሔር ርዳአና ንምርዳና ይትደውንጊ እግዚአብሔር ርዳአና ስቃይ ትበል እግዚአብሔር ርዳአና ሓንቲ ቃል ተዛረብ ጓሌካ ተሐዊ ኢልካ እግዚአብሔር ንስኻ ከዓ ምስ ተዛረብካ ሓንቲ ቃልሲ ኮይኑ ጎይታ ሓንቲ ቃል ተዛረብ እዛ ምድሪ እዚኣ ትፈወስ በል እዚ ህዝቢ እዚ ይሕወበል እዚ ህዝቢ እዚ ናብ ራህዋይ ይውፃእ በል ክኸውን እዩ ንኣምን ኣለና ሓንቲ ቃል ተዛረብ ካብ ሰማይ ሓንቲ ቃል ተዛረብ እግዚአብሔር ክኸውን ድማ እዩ ኣኻ ከም ዝጨንቀካ ኢትሰባይ ኣገልግለካን እዩ ምኽር ሰባይ ትደልን ኢኻ ኩሉ ትፈልጥ ኢኻ እግዚአብሔር ወእግዚአብሔር አምላኽ ብኻልነትካ ተገለጽ ነገስታትን መሳፍንትን بتعبيد تتملؤ أملاخ يلن زبلو لهم أحفرهم بعال فتحين السقام خوانكا بعال سلطان السقام خوانكا ديابهير أرئي
أرئي እግዚአብሔር ቅልጽም ካርኢ ምሕረት ካርኢ ሓይል ካርኢ ቃልነት ካርኢ እግዚአብሔር ትኽእል ኢኻ ኩሉ ከም እትኽእልን ዝመደብካዮ ክትገብር ከዓ ዝኽልክለካ ከም ዘየልቦን ንፈልጥ ኣሎና ንምኽርኻ ክጸልምቶ ዝኽእል ዋላ ሓደ የለን ወእግዚአብሔር ምኽርኻ ግበር ሰማያዊ ምኽርኻ ይኹን ሰናይ ኢኻ ንስኻ እግዚአብሔር كل خبرنا خان بكا سنة سلزل خاك جابير تمسكن ጸሎትና ስለሰማዕካ ተመስገን يا أملاخ نخبرك نعبسم كان العلول لنا جابير نعبسم كان العلول لنا نسخى بينك عبه نسخى بينك خبر نسخى بينك تودس نقص كل مدري نسخى جابير أملاخنا ناخا نخبر ناخا نسجد ناخا جابير أملاخ نقزا أملاخنا يخا نبل يا أملاخ نخبرك يا أملاخ نمسكنك يا أملاخ ننقسك يا أملاخ لعل نبلك قويتو تيخا نقص نقستا تيخا قبل زلالم نسخا أملاخ يخا مزنا يبلكان مودا درتي بلكان جابير سمكان عبيو سمكان خبرو سمكان علنا بلولنا نقص نقستاتيخا እግዚአብሔር نودسكا نخبركا بهيوت زنبركانا أملاخ صلاتنا زواردكا እግዚአብሔር عود ذهبكانا እግዚአብሔር صدق ذهبكانا مدحان ذهبكانا محرز زغبركا እግዚአብሔር نخبركا نقدس سمكان العلو لعل بالك እግዚአብሔር كبر هاللويا كبر እግዚአብሔር سمكا يعبه سمكا يقنن نسخا بينخا تودس كل بركينا خايم بركخ كل لسان نسخا أملاخ مخانكا يتأمن كل لسان ناخا እግዚአብሔር قويتا سراويت أملاخ مخانكا نقوس مخانكا أملاخ كبر مخانكا يتأمن تمسكن እግዚአብሔር تمسكن كل خبرنا خان بكا ጸሎት ባሮትካ ዘይተንዑ ጸሎት ተሰማዕ አምላኽ ነመስግነካ ተመስገን ጸሎትና ስለሰማዕካዮ ንህዝብና ስለዝበጽሕካዮን ጠመትካዮን እግዚአብሔር ጎይታ ሰራዊት ካብ ዕርቃንን ካብ ድኽነትን ካብ መከራን ከተውጽኦ እግዚአብሔር ኣማከል ህዝብና ስለዝተረኸብካ ኩሉ ክብርና ኻንበካ ምድሓን ስለዝመጽእ እግዚአብሔር ነመስግነካ يكون كلنا مسجنك أملاخ سلزغونك نخبرك كل خبرنا خايخون لسمع كنا تمسجن شم يسوس Amen Thank you Jesus خبرنا أملاخ يخون أمدبنا كيدينا الأملاخ مسنايو الحريون جزين ترخيبنا أملاخنا بصلوت كنا خبرينا جابير يبارككم ويتايم مسجن يسايرا እግዚአብሔር ይመስገን ክብርና አምላክ ይሁን ስለስተጸለየ ደጊመ ይጸልይኒ ጸሎት ተሰማሚዒ መጽሐፍ ቅዱስ ክልተ ሰባት በሐንሳብ ተሰማሚዖም ኣብ ቅድመ አምላክ ተቀሪቦም ጸሎቶም ከምስማዕ نقرنايو كبرنا أملاخ يهون سلازي لوم مشت كام مصحف قدوس كفلي كاب تنبيت إرمياسينا نكافل سومون زي ناي ጸሎትን ናይ ጾምን ጊዜ እዩ እግዚአብሔር ኣብ ቃሉ ኣብ ህዝቡ ማእኸል እንታይ ይዛረብ እንታይ ተስፋ ይህብ ተስፋ ከመይ ይፍጽሞ ብዝብል ክሪዮይና እግዚአብሔር ዝዛረብ አምላኽ እዩ እተዓብ ነገር እግዚአብሔር ንውልቀ ሰባት ይዛረብ እግዚአብሔር ንማሕበሩ ይዛረብ እግዚአብሔር ድማ ንዓለም ብሙሉኡ ይዛረብ እግዚአብሔር ዝዛረብ አምላኽ እዩ እግዚአብሔር ድማ ዝተዛረቦ ዝገብር ድማ አምላኽ እዩ እተዓብ ነገር እዚዩ እግዚአብሔር ዝዛረብ ጥራይ ዘይኮነስ ነቲ ዝተዛረቦ ዝገብር
ኣምላኽ እዩ ስለዚ መጽሓፍ ቅዱስ ክሪኦ ከለና እግዚአብሔር ተዛሪቡ ዝገበረሉ ወይ ቃላቱ ብግብሪ ዝተገለጸሉ መጽሓፍ እዩ ኣብ መጽሓፍ ቅዱስ ታሪክ ክንመጽእ ከለና ንኣብርሃም ኣብ ዘፍጥረት 12 ብውልቂ ፀዊዕዎ ክፅዋዕ ከሎ ብውልቂ ዝመስል ግን ህዝብን ኣሕዛብን ክገብሮ ይፀዊዕዎ እቲ ተስፋ ንኣብርሃም ጥራይ ኣይነበረን ዘገርም ነገር ግን ከም ሓደ ሰብ ተዛሪብዎ እግዚአብሔር ከም ሓደ ክዛረብ ከሎ ንብዙሓት እዩ ኣብ ቅድመ ኣምላኽ ግን እቲ ዝወፅእ ቃል ካብ ኣፉ ዝወፅእ ቃል ንኹሉ ዝበቅዕ ቃል እዩ ዝኣክል ቃል እዩ እግዚአብሔር ይመስገን ንኣብርሃም ኣብ ዘፍጥረት 15 እንታይ ኢልዎ ዘርእኻ ኢልዎ ዘርእኻ ብኻልኦት 430 ዓመት ከባቢ ከም ዝግዛእ ነጊርዎ እዩ ዮሴፍ ንግብፅ ምስ ኣተወ ያዕቆብ 70 ነፍሲ ሒዙ ናብ ግብፅ ኣትዩ መእተወይ ምስ እዩ ድሓር ግን ድሕሪ 400 ዓመት እግዚአብሔር እቲ ዝተዛረቦ ነገር ገይርዎ እግዚአብሔር ዝተዛረቦ ዝገብር ኣምላኽ እዩ ጥራይ እግዚአብሔር ይዛረብ ጥራይ እግዚአብሔር ይዛረብ እምበር እግዚአብሔር ዝተዛረቦ ዝገብር ኣምላኽ እዩ ናይ ዕለታት ናይ ዓመታት ናይ ወርሒ ጉዳይ ኣብ ቅድመ ኣምላኽ ዘጸግም ኣይኮነን እግዚአብሔር ጊዜ ፈጢሩ ንሰባት ጊዜ ሂቡ ካብ ጊዜ ወፃኢ ዝነብር ኣብ ጊዜ ውሽጢ ግን ዝሰርሕ ኣምላኽ እግዚአብሔር ይመስገን እግዚአብሔር ዘለዓለማውን ሓያልን ኣምላኽ እዩ ስለዚ እግዚአብሔር ንኣብርሃም ምስ ተዛረቦ ድሕሪ 10 ወለዶ መጺኡ እቲ ተስፋ ፈጺሞ እግዚአብሔር ዝዛረብ እንደገና ዝፍጽም ኣምላኽ እዩ ተዛሪቡ ዝተርፍ ኣምላኽ ኣይኮነን ደጋጊምና መጽሐፍ ቅዱስ ክርኢ ከለና እግዚአብሔር ይዛረብ እንደገና ይገብር እግዚአብሔር እንደገና ንእስራኤል ዳግማይ ተስፋ ክህቦ ከሎ ኣብ 586 ከባቢ ቅድሚ ልደተ ክርስቶስ ምስ ፈረሰት ኢየሩሳሌም ምስ ፈረሰት እስራኤል ምስ ፈረሰት እግዚአብሔር ቅድሚ ምፍራሳ ከመይ ከም ትስራሕ መን ከም ዝሰርሓ በይናይ ንጉስ ከም ትህነፅ ቅድሚ 200 ዓመት ብነቢዩ ኢሳያስ ገይሩ ተዛሪቡ ትንቢተ ኢሳያስ ምዕራፍ 45 እቲ ብመጀመርያ መወዳእትኡ ዝዛረብ ኣምላኽ ዝተባረኸ ይኹን ሰብ ነቲ ዝፈርስ ነገር እዩ ዝርኢ እግዚአብሔር ግን ነቲ ዝፈረሰ ከም ሰርሖ እዩ ዝርኢ ከምኡ ተዛሪቡ ቅድሚ 200 ዓመት ኣቐዲሙ ንመቕደሱ መን ከም ዝሃንፃ ንህዝቡ ካብ ባቢሎን መግዛእቲ ከመይ ገይሩ ከም ዝወፅእ እግዚአብሔር ኣቐዲሙ ዝረኣዮ ነገር ነይርዎ ተዛሪቡ ኤርምያስ ትንቢተ ኤርምያስ ክንመጽእ ከለና ኣብ ትንቢተ ኤርምያስ እግዚአብሔር ብዛዕባ ናይ ኢየሩሳሌም መፍራስ ጥራይ ኣይኮነን ተዛሪቡ መፍራስ ጥራይ ኣይኮነን ተዛሪቡ እንደገና ከም ትህነፅ እንደገና ከም ትትስእ እግዚአብሔር ኣቐዲሙ ዝረኣዮ ብኢሳያስ ተዛረቦ ዘዳለዎ ነገር ስለ ዝነበረ ምፍራሳ ጥራይ ዘይኮነስ እንደገና ከም ትህነፅ
ድሕሪ 70 ዓመት ገጹ ከም ዝመልሰሎም ብነቢዩ ብኤርምያስ ተዛሪቡ። እግዚአብሔር ይመስገን። እግዚአብሔር ዝዛረብ አምላክ እዩ። እግዚአብሔር ንወለዶታት ይዛረብ እዩ። እግዚአብሔር ንሃገር ይዛረብ እዩ። እግዚአብሔር ንወልቀ ሰባት ይዛረብ እዩ። እግዚአብሔር ንመራሕቲ ይዛረብ እዩ። እግዚአብሔር ዝዛረብ አምላክ እዩ። እግዚአብሔር ዘለዓለማውን ሉዓላውን አምላክ እዩ። ዘለዓለም ፍጥረት ኩሉ ኣብ ትሕቲ ኢድ አምላክ እያ ትነብር። እግዚአብሔር ይመስገን። ስለዚ ትንቢተ ኤርምያስ ምዕራፍ 29 ክርኢ ከለና እግዚአብሔር ንባቢሎን ተሰዲዶም ዝኸዱ ሰባት ብኤርምያስ ገይሩ ደብዳቤ ክሰደሎም ከሎ ኢና ንርኢ። ደብዳቤ ጽሒፉ እግዚአብሔር ምእንቲ ህዝቡ ይጨንቆ እዩ። እግዚአብሔር ምእንቲ ህዝቡ ይሓስብ እዩ። በኤርምያስ ገይሩ ተዛሪብዎም። እግዚአብሔር ንምንታይ እዩ ተዛሪብዎም? ንምንታይ እግዚአብሔር በኤርምያስ ገይሩ ተዛሪብዎም? ምፍራስ ማለት ቀሊል አይኮነን። ንእስራኤላውያን ኢየሩሳሌም ማለት ቀሊል ነገር አይኮነን። ከተማኦም ፈሪሳያ፣ መቅደሶም ፈሪሲዩ፣ ብዙሕ ዲዛስተር ኣብ ህይወቶም ሓሊፉ እዩ። መን? ናይ ባቢሎን ንጉስ ናቡከደነጾር ምስ መጸ። ስለዚ እግዚአብሔር ነቲ ልቡ ዝተሰበረ ህዝቢ ከጸናንዖ ይደልዩ፣ ክፍውሶ ይደልዩ፣ ተስፋ ክህቦ ይደልዩ። ድሕሪ 70 ዓመት ከመይ ገይሩ ናብ ምድሮም ከም ዝመልሶም፣ ከመይ ገይሩ ገጹ ከም ዝመልሰሎም እግዚአብሔር በኤርምያስ ገይሩ ተዛሪቦም። ምዝራብ ጥራይ ግን አይኮነን። ከነንብቦ ኢና ምዕራፍ 29 ትንቢተ ኤርምያስ ካብ ሓደ ጀሚረ ክንብቦ እዩ። ንጉስ ኢኮንያን እታ ንግስቲ ኣዲኡን እቶም ሰብ መዋእለን መሳፍንትን ይሁዳን የሩሳሌምን እቶም ጸረብትን ሓጓዶን ካብ የሩሳሌም ምስ ወፁ ንቶም ኣብ ምርኮ ዝተረፉ ጨዋታትን ንቶም ካህናት ነቢያትን ንኩሉ እቲ ናቡከደነጾር ናብ የሩሳሌም ካብ የሩሳሌም ናብ ባቢሎን ዝማረኹ ህዝብን ነቢዩ ኤርምያስ ካብ የሩሳሌም ሰደደሎም ቃላት ደብዳቤ እዚኣተን እየን። እታ ደብዳቤ ብኢድ እቶም ጸደቅያስ ንጉስ ይሁዳ ናብ ባቢሎን ናብ ናቡከደነጾር ንጉስ ባቢሎን ዝለኣኾም ኤልአሳ ወዲ ሻፋንን ገማርያ ወዲ ህልቃያን እተለኣኸት ከምዚ እትብል እያ። እግዚአብሔር ጎይታ ሰራዊት አምላክ እስራኤል ንኩላቶም ካብ የሩሳሌም ናብ ባቢሎን ዝማረክዎም ምሩኻት ከምዚ ይብላሉ። ቤት ስርሑሞ ንበሩላ፣ ኣታኽልቲ ትኸሉሞ ፍሬኣ ብልዑ፣ ኣንስቲ እውን እቱ ኣወዳትን ኣዋልድን ውለዱ፣ ንወዳትኩምን ነዋልድኩምንካ ኣተኣታትዎም፣ ንሳቶም ድማ ኣወዳትን ኣዋልድን ይውለዱ፣ ኣብታ ዘለኹማ ብዙሕ እምበር ኣይተውሓዱ። ደሓን እታ ኣነ ናብኣ ዝማረክኹም ከተማ ድለዩ፣ ብደሓን ክትረኽቡ ኢኹም እሞ ስሊኣ ንእግዚአብሔር ለምኑ ኢሉ ወሪዱ። ቁጽርን 8-9 እግዚአብሔር ጎይታ ሰራዊት አምላክ እስራኤል ከምዚ ይብል ኣሎ፣ እቶም ኣብ ማእኸልኩም ዝነብሩ ነቢያት ጠንቆልትን ብሰማይ ሓሶትዮም ዝንበየልኩም ዘለዉ ኣነ ኸዓ ኣይለኣክዎምን እሞ በኣታቶም ኣይትጠበሩ፣ በቲ እትሓልሙ ሕልምኹውን ኣይትተኣመኑ ይብል እግዚአብሔር። እግዚአብሔር ሲ ከምዚ ይብል ኣሎ፣ ንባቢሎን 70 ዓመት ምስ መላኣ ክዝክረኩም እሞ ናብ እዛ ስፍራ እዚኣ ከም እትመለሱ ገይረ ነቲ ጽቡቕ ቃለይ ክፍጽመልኩም እየ። ነቲ ጽቡቕ ቃለይ ክፍጽመልኩም እየ። 70 ዓመት ምስ መላኣ እግዚአብሔር ንምንታይ ተዛሪቦም ክንብል ከለና ኣብ ማእኸሎም ዝተፈላለየ ነገር ካብ አምላክ ዘይኮነ ዝዛረቡ ሰባት ነይሮም። ስለዚ እግዚአብሔር ስፔሲፊክ ገይሩ ተዛሪቦም። ድሕሪ 70 ዓመት ኣነ ካብታ ዝተማረኩምላ ከተማ ከውፅኣኩም እየ።
ቅድሚው ግን ኣብታ ዘለኹማ ደሃን ክትኮኑ ጸልዩ ነታ ከተማ ነታ ሃገር እንደገና ትኸሉ ሕረሱ ብልዑ ውለዱ ተዋለዱ ደቆሙን ይዋለዱ ብዙ ተባዝሑ ኣይተዋሓዱ 70 ዓመት ምስ መልአ ክትወፁ ኢኹም ኢሎም መን እግዚአብሔር ሰማይን ምድርን ዝፈጠረ እግዚአብሔር ሉዓላዊ ዝኾነ ኣምላኽ እግዚአብሔር ከምዚሉ ተዛሪቦም ክብርና ኣምላኽ ይኹን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እግዚአብሔር ከምዚሉ ክዛረብ ከሎ ኣብ ባቢሎን በዓል መንም ነይሮም ክንብል ከለና ካህናት ነይሮም ነቢያት ነይሮም ብምርኮ ዝኸዱ ማለት እዩ ተማሪኾም ዝኸዱ ካብ ቤት ነገስታት ነይሮም ተማሪኾም ዝኸዱ እግዚአብሔር ኣብ ባቢሎን ንዝነበሩ ህዝቢ ሰደደሎም ደብዳቤ እንታይ እዩ ዘረጋግእ መልእኽቲ ሰዲዱሉ ኣይትረበፁ ተረጋጊኹም ንበሩ መጀመርያ ኢሎም ድሕሪ 70 ዓመት ግን ክትወፁ ኢኹም እግዚአብሔር ይመስገን እግዚአብሔር ፕላን ዘለዎ ኣምላኽ እዩ እግዚአብሔር ንኹሉ ነገር ብፕላን ዝገብር ኣምላኽ እዩ ሰማይን ምድርን ዝፈጠረ እግዚአብሔር ድሕሪ 70 ዓመት ከም ቃሉ ዘይዓጽፍ እግዚአብሔር ድሕሪ 70 ዓመት ኣውፂዎም እግዚአብሔር ይመስገን እዚ ኣብ ትንቢተ ዳንኤል ምዕራፍ 9 ኸይድና ክንሪኦ ንኽእል ኢና ትንቢተ ዳንኤል ምዕራፍ 9 ዳንኤል ከምዚ ኢሉ ብነቢዩ ብኤርምያስ ከም ዝተነገረ እቲ 70 ዓመት ከም ዝተፈጸመ ካብቲ መጽሓፍ ኣስተውዒለ ኢሉ ይዛረብ ድሕሪኡ ምጽላይ ጀሚሩ እግዚአብሔር ይመስገን እቲ 70 ዓመት ምስ ተፈጸመ እግዚአብሔር ምሕረት ከውርድ እግዚአብሔር ኃጢአት ኣቦታቱ ኃጢአት ዝሓለፉ ምንሳሕ ጀሚሩ መን ዳንኤል ጎይታ ሰራዊት እግዚአብሔር ዝዛረብ ዝገብር ኣምላኽ እዩ እግዚአብሔር ድማ ዝተዛረቦ ዝገብር ኣምላኽ እዩ እግዚአብሔር ይመስገን ድሕሪ 70 ዓመት ንቶም ህዝቢ እንደገና ገጹ መሊሱሎም እግዚአብሔር ካብ ምድሪ ንውግእ ይሰብር ንፌራ የርሕቕ መን እግዚአብሔር ጎይታ ሰራዊት እስራኤላውያን ዝሓለፍዎ መዓት ብጣዕሚ ዘጸግም ዘስካዕክዕ ነገር እዮም ሓሊፎም ግን እግዚአብሔር እንደገና ብምሕረቱ ገጹ መሊሱሎም እግዚአብሔር ይመስገን እግዚአብሔር ናይ ምሕረት ኣምላኽ እዩ ብምሕረቱ እንደገና ገጹ መሊሱ እግዚአብሔር ስለዚ እግዚአብሔር ኣምላኽ ኣብ ሰማይን ኣብ ምድርን ልዑላዊ ኣምላኽ እዩ ንሱ ዝደልዮ ዝገብር ኣምላኽ እዩ እዚ ድማ ናይ ባቢሎን ንጉስ ናቡከደነጾር መስኪሩሉ እዩ ኢዱ ምስተዓመ መስኪሩሉ እዩ እሱ ናይ ነገስታት ንጉስ እዩ ኢልዎ ንዑ ዝመስሎ የለን ኣብ ሰማይን ኣብ ምድርን ጎይታ ሰራዊት ይሸውም ጎይታ ሰራዊት ድማ ካብ ስልጣን ይስዕር እሱ ልዑላዊ ኣምላኽ እዩ እቲ ሰማይን ምድርን ዝፈጠረ ሓያል ኣምላኽ ናይ ነገስታት ንጉስ ናይ ጎይቶት ጎይታ ዝኾነ ቅዱስ እግዚአብሔር ነገራት ክሰርሕ ተደልዩ ነገራት ይገለባበጥ እዩ ክሪኦ ከለና ፋርስን ሜዶንን መጽዮም ንባቢሎን መንግስቲ ከፍርሱ ከለዉ ዕልቕልቕ ዝተፈጠረ እዩ ዝመስል ግን ኣብቲ ውሽጢ ናይ እግዚአብሔር ኣጀንዳ ነይሩ ናይ እግዚአብሔር ኣጀንዳ ኣብቲ ውሽጢ ዕልቕልቕ ኣሎ እግዚአብሔር ኣብኡ እንታይ ከም ዘሎ ክርኢ ዝደሊ ካብ ውግእስ እንታይ ይርከብ ንብል ከም ሰብ እግዚአብሔር ግን ካብ ዝውግእ እንታይ ክውፅእ ደልዩ
እግዚአብሔር ካብዝ ዕልቕ ልቕስ እንታይ ኸውፅእ ደልዩ እንታይ ክሰርሕ ደልዩ እንታይ ሓሳቡ እግዚአብሔር እዚ ክንፈልጥ ዝደሊ እግዚአብሔር ግን አጀንዳ ነርዎ ዓላማ ነርዎ እግዚአብሔር አምላኽ ዘለዓለማዊ ዝኾነ ሓሳብ ነርዎ እቲ ሓሳቡ ብናይ ሰብ አእምሮ አይግመትን ብናይ ሰብ አእምሮ አይመዘንን እቲ መቅደስ ክስራሕ ከሎ እግዚአብሔር አጀንዳ ነርዎ እስራኤላውያን ክእከቡ ከለው እግዚአብሔር አጀንዳ ነርዎ እሱውን ክርስቶስ ኢየሱስ ክመጽእ እቲ መሲሕ መገዲ ይጽረግ ነይሩ እግዚአብሔር ንኹሉ ነገራት ምስ ዘለዓለማዊ አጀንዱ ይዝሪዮ እግዚአብሔር ክዛረብ ከሎ ምስ ዘለዓለማዊ አጀንዱ ዝሪዮ ምስ ዓቢ ዝኾነ ሓሳቡ ይዝሪዮ ባቢሎናውያን ዘገርም ስልጣኔ ዝነበሮም ህዝብዮም ከተማኦም ዝተሓፀረ ኣብቲ መንደቕ ልዕሊ ክልተ ሰረገላታት ዘኽይድ ዙርኡ ዝሕሎ ሓንቲ መእተውት መገዲ ዝነበረታ ሓለውቲ ብየማንን ብፀጋምን ዘለዋ ዘይትድፈር ዝነበረት ሃገር እያ ግን ብዘይተሓሰበ እግዚአብሔር አጀንዳ ስለ ዝነበሮ ድሕሪ 70 ዓመት ስለ ዝበለ እቲ ኸውን ስለ ዝነበሮ ፋርስን ሜዶንን መጽኦም ፋርስን ሜዶንን ምስ መጹ ደቃይቅ አይጸንሑን እታ ዝተሓፀረት ከተማ ብውሽጢ ኣትዮም ፈራሪሱ እግዚአብሔር ሓያል አምላኽ እዩ እግዚአብሔር ዘለዓለማዊ አምላኽ እዩ ሰብ እግዚአብሔር ክሰርሕ ተደልዩ ቴክኖሎጂ አይሕዞ ዘመናውነት አይሕዞ ሰባት አይሕዝዎ ጉዳዩ ክፍጽም እግዚአብሔር ንዑ ቀሊል እዩ እግዚአብሔር ይመስገን ጥራይ እግዚአብሔር ይዛረብ ጥራይ እግዚአብሔር ይበል ጥራይ እግዚአብሔር ይበል እግዚአብሔር ተተዛሪቡ ዘይከውን ነገር የለን እግዚአብሔር ተተዛሪቡ ዘይከውን ነገር የለን እሱ ሓያል አምላኽ እዩ ዘለዓለማዊ አምላኽ እዩ እግዚአብሔር ንታሪክ ዝፈጠረ አምላኽ እምበር ታሪክ ንእግዚአብሔር አይፈጠሮን ናይ ታሪክ ተቆጻጻሪ እግዚአብሔር እዩ ናይ ሓያላን ሓያል እግዚአብሔር እዩ ናይ ነገስታት ንጉስ እግዚአብሔር እዩ ናይ ጎይቶት ጎይታ እግዚአብሔር እዩ እሱ ዝመስሎ የለን እሱ ዝወዳደሮ የለን ኣብ ሰማይን ኣብ ምድርን ዝመስሎ የለን እወ እሱ ሕያው አምላኽ እዩ እሱ ዘለዓለማዊ አምላኽ እዩ ንሱ ዝገብሮ ዝፈልጥ አምላኽ እዩ እሱ ሕያው አምላኽ እዩ ስለዚ ብጻድቅነቱ መጽኡ ምስ መጸ ጉዳዩ ክፍጽም 70 ዓመት ምስ ኣኸለ ቤት አምላኽ ክስራሕ ስለ ዘለዎ ዓለም ትገላበጥ ኣላ ነገስታት ይገላበጡ ኣለው እግዚአብሔር ድማ ጉዳዩ ይፍጽም ነይሩ ኩልሻ ክነስተብህሎ ዝግባአና ነገር ካብ ታሪክ ክነስተብህሎ ዝግባአና ነገር እንታይ እዩ ነገራት ክነቃነቅ ክጅምር ከሎ እግዚአብሔር እንታይ ይሰርሕ ኣሎ ኢልና ክንሓስብ ዝግባአና ነገስታት ሓያላን ነገስታት ክነቃነቁ ከለው ሰንደልደል ክብሉ ከለው እግዚአብሔር
እግሩ ምርጋጽ ጀሚሩሎ ማለት እዩ ናብ ምድሪ እግሩ ምርጋጽ ጀሚሩሎ እግዚአብሔር እግሩ ምርጋጽ ክጅምር ከሎ ምድሪ ተንቀጥቅጥያ ዓመጽ ምፍራስ ዝጅምር ምድሪ ደማያ ተቀልዕ እግዚአብሔር ምርጋጽ ክጅምር ከሎ ስለዚ ጎይታ ሰራዊት ከምዚ ብላ ኣለኹ ብለኩም ዓለም ተንቀጥቅጣላ እግዚአብሔር ግን ንምድሪ ይረግጻሉ እቲ ዝፈርስ ክፈርስ እዩ እቲ ዝትከል ክትከል እዩ እግዚአብሔር ዝዓለሞ ሁሉ ክፍጸም እዩ እግዚአብሔር ዝተዛረበ ሁሉ ክኸውን እዩ እግዚአብሔር ዝተዛረበ ክፍጸም እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እሱ ናይ ነገስታት ንጉስ እዩ እሱ ናይ ጎይቶት ጎይታ እዩ እሱ ናይ አምልኽቲ አምላኽ እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚ 70 ዓመት ምስተፈጸመ ሰባት መልዓል ጀሚሩ እግዚአብሔር ንትቤት መቅደስ ዝሓንጹ ንተዝፈረሰ ህዝቢ ህይወቱ ዝፈረሰ ህዝቢ ዝሓንጹ መማህራን መልዓል ጀሚሩ እግዚአብሔር ከመይ ዝገብር ነቲ ዝፈረሰ ህይወት ዝሓንጹ መማህራን መልዓል ጅምር ከመይ ገይሩ እግዚአብሔር ነቲ ዝፈረሰ ሕብረት ምጽጋን ጀሚሩ እግዚአብሔር ከም በዓል ዘሩባቤል ከም በዓል ኢያሱ ዝኣመሰሉ ሰባት መልዓል ጀሚሩ እግዚአብሔር እንደገና ከም ዝተዛረቦ እንደገና እግዚአብሔር ነቲ ገፈጥ መፈጥ ይፈልዮ ጀሚሩ እግዚአብሔር ይመስገን ስለዚ እግዚአብሔር ክመጽእ ከሎ ከመይ ዝገብር አውጪዩ ስቃይብልን ነቲ ዝፈረሰ እንደገና ምህናጽ ይጅምር ሰባት የልዕል ቀቀቢኡ የልዕል አገልገልቲ ይህብ እግዚአብሔር ይመስገን መንፈስ ቅዱስን በኃይልን በጥበብን በፍልጠትን ዝተቀብኡ ሰባት ይህብ ሃሌሉያ ንዘበናት ዝምርምሩ ሰባት መንፈስ ቅዱስ መሊኡ ይህብ እግዚአብሔር እንደገና እግዚአብሔር ከመይ ዝገብር እግዚአብሔር በዓል ጦቢያ በዓል ሰንበላጥ በዓል ዓረባዊ ጌሳም ሽዑ ቦታ አይከሎምን አቤት አምላኽ ንምንታይ እግዚአብሔር ዝቀብኦም እግዚአብሔር ዘለዓለም ሰባት ስለዝኾኑ እትና አምላኽ ዝኾነን እትና አምላኽ ዘይኮነን ይፈልይዎም ከምዚ ዓይነት ዘበን ኣብ ቅድሜና ኣሎ ክመጽእ እግዚአብሔር ይመስገን ስለዚ ጎይታ ሰራዊት እቲ ዝተዛረቦ ክፍጽሞ እዩ ጎይታ ሰራዊት እቲ ዝበሎ ክፍጽሞ እዩ ዝተዛረቦ ዝገብር አምላኽ እዩ እቲ ካልኣይ እግዚአብሔር ምስተዛረበ ኣብ ልቢ አምላኽ ተወድዩ ዝተወደአ ነገር እዩ ናይ ጊዜ ጉዳይ እዩ እግዚአብሔር በመጀመሪያ መወዳእቱ ዝዛረብ ቤተ መቅደስ ክስራሕ እዩ ኢልምበር እግዚአብሔር ከምዚኡ ዝስራሕ ከምዚኡ ዝኸውን ኢሉ ወርክ ፕሪስክሪፕሽን አይሃቦም ናይ ብዙሕ ሰብ ጸገም እዚዩ እግዚአብሔር ዝተዛረቦ ዝገብር አምላኽ እዩ እግዚአብሔር ዝተዛረቦ ዝፍጽም አምላኽ እዩ ንዚዩ ዳዊት እግዚአብሔርን አንድ ጊዜ ተናገረ እኔም ይህም ብቻ ሰማው ኃይል የእግዚአብሔር ነው በቃ አምላኽስ ሐንሳብ ተዛሪቡ
أنا نعطراي سمعي حيلي نا إجزابهر يلو حيلي نا أملاخيو هو إسو حنسابي ززارب حنساب تزاريبو إجزابهر أملاخ نا أنا أمننا دقاقيمو أي زاربنان أي زاربن تامينا يوتبو تزاي آمينا يوغن أمونيو سو نزل عالم أمونيو كغبرويو إجزابهر كزارب كلو إجزابهر كزارب كلو أو تطوح بايتا يكونن ززارب السو يزقر مني نا إجزابهر نقر زقر من نقر السو سب خونتات رئيو يزارب كبابايا خونتات رئيو يزارب إجزابهر جن خونتات رئيو أي زاربن تطوح بايتا رئيو أي زاربن أي كونن أبز بحال اللوغزي كونيو يبل إجزابهر مالت إسو هياو أملاغيو انتاي كم زقبر زفلت أملاغيو هياون زل عالماون صادق انزخون أملاغ هاللويا بنبيو إرمياس جيرو نسب بابيلون كمو يتزاريبهم يروسالم مقدسا فريسو ناي بيت مقدس أخوت كله تزميتو مسكده قويتا سراويت جن كمزيلو اندقنا دهري 7 عامت كتملسو يخوم زقرميو كاب بابيلون نقوس كاب نابوكدانا تورس اتنبرت كله خملس هو خملسيو نمنتاي إجزابهر أملاخ سلازخونه إجزابهر كله غالي سلازخونه السو زل عالماو سلازخونه السو ناي نقستات نقوس سلازخونه السو هياو سلازخونه هو السو زل عالماو سلازخونه إجزابهر أملاخ تزاريبو انتاي دهر 7 عامت تمليسو إجزابهر زتزاربو كهونيو بتشا إجزابهر يزارب إجزابهر تراي يزارب إجزابهر تتزاربو زي كون نجر يلن هاللويا إجزابهر تتزاربو زي كون نجر يلن إجزابهر هياو أملاخيو إجزابهر زل عالماو أملاخيو إسو صادق أملاخيو هاللويا إسو كزارب كلو كلو نسلطان قالو يغزا هاللويا نسو كزارب كلو كل فطرة عالم نسلطان قالو تغزا هاللويا إجزابهر قال تزاريبو إجزابهر نسبات تسفاهيبو زترف أملاخ أيكونن بفصوم كونتات اتنتن تتزاربه إجزابهر جن استزاربو نجر حقنيايو كبابي استفلالي نجر تتزاربه إجزابهر أملاخ استزاربو كاب كلو نجر نلعليو هاللويا يسوس كريستوس تمالن لومن نزل عالم هياويو إجزابهر ززارب إجزابهر زقبر أملاخيو إجزابهر تزاريبويو إجزابهر دما خقبرويو إجزابهر استزاربو كفتسمويو إجزابهر هياو أملاخيو هاللويا كم تسفو كم تستزاربو إجزابهر زقبر أملاخيو كم قالوا زقبر أملاخيو نتصليلو مغنيات بتصالوت هادئنا نخنبر حدا اتغال أي نمكواننتن نمسافنتن نشمامنتن تصليلهم زبالنا أبك قداماي تيموتيوس معراف كلتا كاب قطر حدا هادئنا نخنبر نافلتت حقي كبصحو أمبر إجزابهر زتزاربو زقبر أملاخيو هاللويا إيسوس كريستوس تمالن لومن نزل عالم هياويو إيسوس كريستوس تمالن لومن
ንዘለዓለም ሕያው እዩ እወ ሰባት ርኢኹም ይጽልዩ እግዚአብሔር አምላክ ተስፋኻ ፈጽም ዝተዛረብካና ግበረልና ይብሉ በቲ ኸፈራርስ ይርእዎ እወ ንምንታይ ዝፈራርስ ዳ እግዚአብሔር ይሰርሓሉ እግዚአብሔር ይሰርሓሉ እኮ እግዚአብሔር ክሰርሕ ከሎ እኮ አፍሪሲ ይሰርሕ ጥገና አይካይድን ዝገርመኩም ነገር እግዚአብሔር አምላክ እንዳተባለ ክጽልይ ከሎ ብቲ ይፈርስ ብቲ ሃደሽደሽ ይብል እንታይ ዳይቱ ጉድ እንዳጸለና እወ እቲ ተስፋ መሬት ይረግጻሉ እቲ ተስፋ መሬት ይዕዛሉ እቲ ተስፋ ሱር ይሰድዳሉ እሱዩ ትምስጥር እሱዩ ሃሌሉያ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እወ እግዚአብሔር ዲያብሎስ ንዓለም ከናውጥ ስልጣን የብሉን አቅም የብሉን ዲያብሎስ ፍጡር እዩ ጭፍሩ ድማ አጋንንት እዮም እሳቶም ድማ መንፈስ ቅዱስ ዝኽልክላሎ ኣብ ምድሪ ከም ድላዮም ክኾኑ ይክእሉን እዮም እግዚአብሔር ግን ክሰርሕ ክንቀሳቀስ ከሎ ዓለም ነቅነቅ ትብል ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ሰይጣን ዓለም ከነቃንቕ ኣይክእልን እዩ ውስ ፍጡር እዩ ኣብ ሓደ ከባቢ ተወሲኑ ዝነብር እዩ አጋንንት እውን ከምኡ እዮም ክፉኣት መናፍስት እውን ከምኡ እዮም ጎይታ ሰራዊት ግን ኣብ ኩሉ ቦታ በሓንሳብ ይርከብ ሃሌሉያ ንኹሉ ይፈልጥ ኩሉ ይኽእል እሱ አልፋ እሱ ኦሜጋ ሃሌሉያ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ሃሌሉያ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እሱ ዘለዓለማዊ አምላኽ እዩ እሱ ዘለዓለማዊ ንጉስ እዩ ንሱ ዝተዛረቦ ክገብሮ እዩ አይጣዓስን ከም ሰብ ዝተዛረቦ ዝገብር አምላኽ እዩ እቲ ካብ አፉ ብጽድቅ ዝወፀ ቃል ክፍጽሞ እዩ ንዚዩ ክዛረብ ከሎ አነ ኣብ ሰርሓሉ ዘበን እስኻትኩም ገንዘበይ ክትኮኑኒ ኢኹም እግዚአብሔር ክሰርሕ ከሎ ሓቢርካ ሰራሕተኛ ምዃን ክንደይ የሐጉስ ሃሌሉያ እዚዩ እግዚአብሔር ዝሃቦ ተስፋ ሳልሳይ ክፍጸም ከሎ ምስኡ ሓቢርና ሰራሕተኛ ንኸውን ማለት እዩ ምስኡ ሓቢርና ንሰርሕ መሳርሕቲ እግዚአብሔር ንኸውን ማለት እዩ ኢየሱስ ክርስቶስ ጎይታ እዩ ኣብ ዘለናዮ ዘመን ግን ብዙሓት ንእግዚአብሔር ከስርሕዎ እዮም ዝደልዩ ከስርሕዎ ክጉይተቱ መጽሓፍ ግን ከምኡ የብለናን ምስኡ ሓቢርና ሰራሕተኛ ኢና እሱ ክሰርሕ ከሎ ንሰርሕ ሃሌሉያ እቲ ተስፋ ምልአት ክኸውን ከሎ እቲ ተስፋ ክብሪ ክኸውን ከሎ ኩሉ ነገር ቀሊል እዩ ኩሉ ነገር እንዳቀለለ ዝኸይድ ሃሌሉያ ንምንታይ እግዚአብሔር ብምልአት አሎ ክብሩ ብምልአት አሎ መንፈሱ ብምልአት አሎ ሞገሱ ብምልአት አሎ ሃሌሉያ እግዚአብሔር ክሰርሕ ከሎ ሓቢርና ምስኡ ሰራሕተኛ ንኸውን ሃሌሉያ ኢየሱስ ጎይታ እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እወ እሱ ክሰርሕ ከሎ ሓቢርና ክንሰርሕ ኢና ምስኡ ሰራሕተኛታት ኢና ሃሌሉያ ክብርን አምላኽ ይሁን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ናይ ተስፋ ምልአት ማለት እዚዩ እግዚአብሔር ክሰርሕ ከሎ ሓቢርና ሰራሕተኛ ንኸውን ምስኡ ምስራሕ ክንደይ ይጥዕም ጥዑም እግዚአብሔር ይመስገን ምስኡ ምስራሕ ጥዑም እዩ ክብርን አምላኽ ይሁን ስለዚ እቲ ሳልሳይ እዚዩ እቲ ተስፋ ምልአት እቲ ዝተዛረቦ ክፍጸም ከሎ እግዚአብሔር አምላኽ ካብ ዘለዓለም ንዘለዓለም ምስአና ኮይኑ ይሰርሕ በተዘለዓለማዊ ክብሪ መሳርሕቱ ኮይና ድማ ንቅጽል ማለት እዩ ክብርን አምላኽ ይሁን እግዚአብሔር ዝተዛረቦ ዝፍጽም አምላኽ እዩ እግዚአብሔር ዝተዛረቦ ዝገብር አምላኽ እዩ ስለዚ እግዚአብሔር ሕያው እዩ
كنغركم بهاجر درجة زفرس نجر بحبرة درجة زفرس نجر تعلو زفرارس نجر እግዚአብሔር አምላክ ተስፋተ ሂቡኩም ጎይታ ሰራዊት ተስፋተ ሂቡኩም እግዚአብሔር አምላክ ከም ተስፋ ቃሉ ከሕድሶዩ ክመጽዩ ሃሌሉያ ጥራይ እግዚአብሔር ይዛረብ ጥራይ እግዚአብሔር ይዛረብ ጥራይ እግዚአብሔር ይበል ጥራይ እግዚአብሔር ይዛረብ ሃሌሉያ እትዝፈረሰ ክዝራዩ እትዝወደቀ ክትከልዩ ኢየሱስ ክርስቶስ ትማልን ሎምን ንዘለ ዓለም ሕያውዩ እግዚአብሔር ተዛሪቡ ስቕ ዝብል አምላኽ አይኮነን እግዚአብሔር ዝተዛረቦ ዝገብር አምላኽ እዩ መን ይዛረብ እግዚአብሔር ጥራይ ይዛረብ እግዚአብሔር ጥራይ ይዛረብ እሱ ክዛረብ ከሎ ክንደይ ሰናዩ እሱ ክዛረብ ከሎ ሃሌሉያ ልብዩ ዘጽንዕ እሱ ክዛረብ ከሎ ልብዩ ዘጽንዕ ውሽጢዩ ዘጽንዕ ሃሌሉያ ስለዚህ እግዚአብሔር ይዛረበና ካልእ አይዛረበና ሰብ አይዛረበና ኩነታት አይዛረበና እግዚአብሔር እስኻ ተዛረበና እስኻ ተዛረበና ክለኻ እሱ ሰናይ ሃሌሉያ እሱ ዓብ ነገር ክብርና አምላኽ ይሁን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እግዚአብሔር ክሰርሕ ከሎ ቀቅድሜና ስለዝወፅእ ነገራት ኩሉ ንእግዚአብሔር አምላኽ ክብር እንዳሃበ የልግስ ነገራት ኩሉ ክብር እንዳሃበ የልግስ እግዚአብሔር ክሰርሕ ከሎ ክብርን አምላኽ ይሁን ናህና ድማ ምስኡ መሳርሕቱ ኢና ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ተስፋ ካብ አምላኽ ትጽበዩ ሰባት በሓደ ነገር ክነግረኩም ዝደሊ እንታይ አምላኽ ምስተዛረበኩም ጥራይ ርግጸኛ ሁኑ ርግጸኛ ሁኑ እምበር እግዚአብሔር ክገብሮ እዩ እግዚአብሔር ክፍጽሞ እዩ እግዚአብሔር ዝፍጽም አምላኽ እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እግዚአብሔር ሕጂውን ይሰርሓሎ ጽባሕውን ክሰርሑ ንዘለዓለም ሰራዕተኛ ዝኾነ አምላኽ እዩ ዘለና ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ክንጽሊና ኢየሱስ ሃሌሉያ ኢየሱስ ክርስቶስ ወደ ሕያው አምላኽ ነመስግነካ ኣለና ዝተዛረብካዮ ትገብር ዝተዛረብካዮ ትፍጽም ተስፋ ሂብካ ተስፋኻ ትመልእ ቅዱስ ኢየሱስ ነመስግነካ ኣለና ጸሎት ሰምዕ ጎይታ ኢኻ እሞ ነኽብረካ ኣለና ክብርን ውዳሰን ምስጋናን ንዓኻ ይኹን ስለ ዝነበረና ግዜ ኩሉ ነመስግነካ ኣለና እቲ ዝተዛረብካዮ ኩሉ ቅዱስ እግዚአብሔር ንማሕበርካ ዝሃብካዮ ተስፋ ንምድርና ዝሃብካዮ ተስፋ ቅዱስ እግዚአብሔር ኣብ ኢድካ ስለ ዘሎ ነመስግነካ ኣለና ካብ ኢድካ ስለ ዘይወፅእ ነመስግነካ ኣለና ፍጥረተ ዓለም ኩሉ ኣብ ኢድካ ስለ ዝኾነ ነኽብረካ ኣለና ጎይታ ሰራዊት ስምካ ይኽበር ቅዱስ እግዚአብሔር ሕጂ እውን ንጽልይ ኣለና ኣብ ምድረ ኤርትራ ኣብ ምድረ ኢትዮጵያ ኢስት አፍሪካ ሙሉ ቅዱስ እግዚአብሔር አምላኽ ሕጂ እውን ኢድካ ክትኣቶ እቲ ናትካ ሰናይ ዘበለ ነገር ኣብኡ ክፍጸም ንጽልይ ኣለና ቅዱስ እግዚአብሔር ፍቓድካ ይኹን ናትካ ዘለዓለማዊ ሓሳብ ይፈጸም እቲ ናትካ ዘለዓለማዊ ግርማን ሞገስን ቅዱስ እግዚአብሔር ብምልኣት ኣብታ ኣህጉር ይምጻእ ቅዱስ እግዚአብሔር አምላኽ መንፈስካን ኃይልኻን ክብርኻን ሞገስካን ብምልኣት ኣብታ ምድሪ ይምጻእ ቅዱስ እግዚአብሔር አምላኽ ኣብ ሆርን አፍሪካ ናትካ ኢድ ብምልኣት ትገለጽ ቅዱስ እግዚአብሔር አምላኽ እቲ ፍቓድካ እቲ ሓሳብካ እቲ ዘለዓለማዊ አጀንዳኻ ስለ ዘይክልከል ነመስግነካ ኣለና ቅዱስ እግዚአብሔር አምላኽ ንሃገረ ኤርትራ ንሃገረ ኢትዮጵያ
ንሱዳን ንጅቡቲ ሶማሊያ ኬንያ ቅዱስ እግዚአብሔር አምላክ ኡጋንዳ ጌታ ቅዱስ እግዚአብሔር ታንዛኒያ ንዓኻ ዓሊፍና ንህበና ኣለና ቅዱስ እግዚአብሔር አምላክ ዘለዓለማውን ጻድቅን ዝኾንካ ቅዱስ እግዚአብሔር እትናትካ ዝኾነ ዘለዓለማዊ ሓሳብ እትናትካ ዝኾነ ዘለዓለማዊ አጀንዳ ኣብዘን ምድርታት ይፈጸም ኣብዘን ምድርታት ይኹን ቅዱስ እግዚአብሔር ናይ ነገስታት ንጉስ ናይ ጎይቶት ጎይታ ኢኻሞ እቲ ዘለዓለማዊ ሓሳብካ እቲ ዘለዓለማዊ አጀንዳኻ እቲ ዘለዓለማዊ ክብርኻ ቅዱስ እግዚአብሔር ሕጅውን ኢድካ ቅዱስ እግዚአብሔር በመልአት ኣብቲ ሆርን አፍሪካ ትገለጽ እትናትካ ኢድ ሕጅውን ትእተው ቅዱስ እግዚአብሔር እትሰናይ ዘበለ ክትተኽሎ ኢኻሞ ቅዱስ እግዚአብሔር እቲ ትገብሮ ትገብር ኢኻሞ ቅዱስ እግዚአብሔር ነመስግነካ ኣለና ክብርን ምስጋናን ንዓኻ ይኹን አምልኾን ውዳሴን ንህበካ ኣለና ቅዱስ እግዚአብሔር ንዛነበረላ ምድሪ ንሃገረ አሜሪካ ኣብ ቅድሜኻ ነቅርባ ኣለና ቅዱስ እግዚአብሔር አምላክ ኣብዛ ምድሪ እዚኣ ምሕረትካ ይውረድ ቅዱስ እግዚአብሔር ናትካ ምሕረት ይብዛሕ ቅዱስ እግዚአብሔር ብምሕረትካ ናብዛ ምድሪ እዚኣ ገጽካ መልስ ቅዱስ እግዚአብሔር ንኣሕዛብ ጸልማት ድቕድቕ ጸልማት ክሽፍኖም እዩ ንዓህግን ብርሃን ክወጽዩ ከም ዝተባለ ቅዱስ እግዚአብሔር ካብ ማሕበርካ ብርሃን ይውጻእ ቅዱስ እግዚአብሔር ኣብዛ ምድሪ ዘሎ ጸልማት ዝቕንጥጥ ቅዱስ እግዚአብሔር ናይ ወንጌል ብርሃንካ ይብራህ ኦ ጎይታ ሰራዊት ኣብዛ ምድሪ እዚኣ ቅዱስ እግዚአብሔር አምላክ ኃይል ጸልማት ኃይል ዲያብሎስ ኃይል አጋንንትን ኃይል መናፍስትን ቅዱስ እግዚአብሔር ከም ድላዩ ከይዕንድር መንፈስካ በመልአት ኣብዛ ሃገር እዚኣ ይመላለስ ቅዱስ እግዚአብሔር አምላክ ፖለቲሻን ቅዱስ እግዚአብሔር ኣብቲ ጻዕዳ ቤተ መንግስት ናትካ ኢድ ይእተው ኦ ጎይታ ሰራዊት ናትካ ሐሳብ ይእተው ቅዱስ እግዚአብሔር ናትካ ኢድ ይእተው ኦ ጎይታ ሰራዊት ናትካ መልአት ይእተው ኦ ቅዱስ እግዚአብሔር አምላክ ዛ ምድሪ እዚኣ ቅዱስ እግዚአብሔር ነብረላ ዘለና ምድሪ ቅዱስ እግዚአብሔር ብምሕረትካ ቅዱስ እግዚአብሔር ገጽካ ክትምልስ ንጽልይ ኣለና እግዚአብሔር አምላክ ምኽሪ አጋንንትን ዲያብሎስን አይውረሳ ቅዱስ እግዚአብሔር እትናትካ ሰናይ እትናትካ ሓልዮት ቅዱስ እግዚአብሔር ኣብዛ ምድሪ እዚኣ ይፍሰስ ኦ ጎይታ ሰራዊት ኣብዛ ነብረላ ዘለና ከተማ ቅዱስ እግዚአብሔር አሜን ይሶታ ቅዱስ እግዚአብሔር ናትካ ሐሳብ ናትካ አጀንዳ ናትካ ጽድቂ ናትካ ፍትሒ ከማይ ይፍሰስ ቅዱስ እግዚአብሔር እትናትካ መልአት በመልአት ቅዱስ እግዚአብሔር ኣብዛ ከተማ ይገለጽ ቅዱስ እግዚአብሔር አምላክ ምኽሪ ጸልማት ይሰበር ምኽሪ አጋንንት ይሰበር ምኽሪ ግፍአት ይሰበር ነፍሰ ቀታሊ መንፈስ ካብዛ ከተማ እዚኣ ዝተሰባበረ ይሁን ነፍሰ በላ መንፈስ ይተሃረም በጌታ በኢየሱስ ክርስቶስ ስም ቅዱስ እግዚአብሔር ደም ዘለመደ ኃይሊ በኢየሱስ ክርስቶስ ስም ምኽሪ ጸልማት ምኽሪ ዲያብሎስ ምኽሪ አጋንንቲ በጌታ በኢየሱስ ክርስቶስ ስም ሕግ ተጎልቢቡ ዝቀትል ቀታሊ መንፈስ በኢየሱስ ስም ይወጋ በናዝሬቱ ጌታ በኢየሱስ ክርስቶስ ስምና ስልጣን የዲያብሎስ ኃይል የአጋንንት መንፈስ ለዘላለም የተወጋ ይሁን የዲያብሎስ ኃይል የጨለማ ጉልበት በጌታ በኢየሱስ ክርስቶስ ስም መንፈስ ቅዱስ ኃይልኻ በመልአት ከሐልፍ ንጽልይ ኣለና በጌታ በኢየሱስ ክርስቶስ ስም የዲያብሎስ ጉልበት የዲያብሎስ ኃይል የመናፍስ ስልጣን በኢየሱስ ክርስቶስ ስም ነፍሰ በላ መንፈስ ደም ጠጪ መንፈስ በጌታ በኢየሱስ ስም የተወጋ ይሁን በጌታ በኢየሱስ ስም ከዓመት እስከ ዓመት ደም የሚጠጣ ነፍሰ በላ መንፈስ በኢየሱስ ስም የተወጋ ይሁን ኦ መንፈስ ቅዱስ በደዚች ከተማ በመልአትን በኃይልን ሕለፍ ምኽሪ ጸልማት ይሰበር ምኽሪ አጋንንት ይተሃረም ንዛ ከተማ ነብረላ ከተማ ቅዱስ እግዚአብሔር ሰላም ይኹነላ ዕረፍቲ ይኹነላ ቅዱስ እግዚአብሔር መቅተልትን ክፍአትን
ካብዛ ከተማ እዚኣ ካብ ስሩ ይቦርቆቅ በኢየሱስ ክርስቶስ ስም በጌታ በኢየሱስ ክርስቶስ ስም ዝተቦርቆቆ ይኹን ሱር መሰረቱ ይመንቆስ በጌታ በኢየሱስ ክርስቶስ ስም ምኽረ አጋንንቲ ነፍሰ በላ መንፈስ ነፍሰ ገዳይ መንፈስ በጌታ በኢየሱስ ስም አውሬ መንፈስ ደም ጠጪ መንፈስ በኢየሱስ ክርስቶስ ስም ይወጋ ስርና መሰረቱ ይፍረስ ኦ መንፈስ ቅዱስ ብርሃንካ ይብራህ አብዛ ከተማ ናትካ ብርሃን ይብራህ ቅዱስ እግዚአብሔር መንፈስካ ኃይል ይገለጽ ቅዱስ እግዚአብሔር አብዛ ከተማ እዚኣ ክብርኻን ኃይልኻን ሞገስካን ብምልአት ይገለጽ እትዘበለ ሁሉ ንዓኻ ክብሪ ይኹን ብትክቡር ወድኻ በኢየሱስ ክርስቶስ ስም አሜን